ማይን ሓመድን ብምዕቃብ ውሕስነት ምግብን ምርግጋጽ ኣብ ዝተፈላልየ ከባቢታት ሃገርና ከም ባህሊ ሰሪጹ ብሰፊሑ ዝሰላሰል ዘሎ ስራሕ እዩ ከም መጽልታ ናይዚ ነበርቲ ሰላዕ ዳዕሮ ሰፊሕ ወፈራዊ ማእቶት የካይዱ ኣለዉ እዚ ድማ ኪንየቲ ኣብ ምኽዕባት ሕርሻ ዘሎ ኣበርክቶ ኣብ ህዝቢ ሓያል ናይ ዓያይነት መንፈስ ዘበርኽ ከም ዝኾነ እዮም ዝገልጾም ብዛዕባ እዚ ዮናታን ዕብዮ ንዘዳለዎ ጸብጻብ ኣብ ሰራተ ወልደ ከተንብበያ በብእዋኑ ዘካይድዎ ማእቶታዊ ወፈራታት ናይ ዓያይነት መንፈስ ዘበርኽ ውፅኢታዊ ዕማም ኮይኑ ከም ዝረኸብዎ ነበርቲ ሰላዕ ዳዕሮ ንኤሪና ብዝሃቦ ርእይቶ ገሊፆም ወፈራታት ማእቶት እናተወራረሰ ዝመፀ ናይ ምትሕግጋዝ መንፈስ ዘለዎ ቅዱስ ባህሊ ህዝቢ ኤርትራ ምዃኑ ዝጠቐሱ ኣቶ ሃይለ ሃብቶም ወይዘሮ ኣኽበረት ብርሃንን ወይዘሮ ግደይ ሃይለን ብተበግሶም ብጋንታታት ተወዲቦም ማይ ኩዖታት ንምፍዋስን ማይን ሓመድን ንምዕቃብን ዘካይድዎ ዘለዉ ዕማም ኣብ ባይታ ዝምስገን ውፅኢት ይረኽብሉ ስለ ዘለዉ ብዝበለፀ ከም ዝቕፅልዎ ሓቢሮም ንዓና ጠቓሚ ስለ ዝኾነ ምፅባሕ ንሕና ነፍርየሉን ገረብና ዘዕምበሉን እኽልና ዝብርክተሉን ስለ ዝኾነ እዞም ትርኢና ዘለኹም ሰብኣይ ምስተይቲ ከምዚ ጌርና ንሰርሕ ኣለና እዚ ህዝቢ ብሓቂ ሓበኛ ህዝቢ እዩ ይሰርሕ ስርሑ ከማናይ ንብሎም ባዕሉ ሓሲቡ ዝሰርሕ ሰብኣይ ምስ ሰበይቲ ባዕሉ ይሳተፍ ምክንያቱ እቲ እቶት ንዕኡ ምዃኑ እቲ ማይ ተሸርሽር ዝኸይድ ንበረኻ ኣብ ዓዱ ክተርፍ ማሉ እውን ድረው ኢሉ እኽሉ እውን ንረኽበሉ ስለ ዝኾንና እቲ ህዝቢ ባዕሉ እዩ ዝሰርሖ ዘሎ ሃገርና ከነልምዕ እዚ ህዝቢ እዚ ከዓ ናይ ሎሚ ደይኮነ ካብ ቀደም ኣትሒዙ በሊሕ ህዝቢ እዩ ሕማቕ ህዝቢ ይብልናን ህዝቢ ኤርትራ እንዳተሓጎስና ደስ እንዳለና ንሰርሕ ህዝቢና ዘካይድዎ ዘለዉ ንጥፈታት ሓመድን ማይን ኣብ ግቡእ መዓላ ንምውዓል ምዃኑ ዝጠቐሰ ኣነባባሪ ዓዲ ሰላዕ ዳዕሮ ኣቶ ግርማይ ሃብተ ገርግሽ ህዝቢ ረብሓና ገዳስነትን ናይቲ ዝሰላሰል ዘሎ ስራሕ ስለ ዝተገንዘበ ብልዑል ሱታፌ ብኣድማዕነት ይትግብሮ ከም ዘሎ ኣብ መጻእውን ብዝለዓለ ውዳበ ክቕፅሎ ምዃኑ ኣረድዮም ኣማሓዳሪ ምምሕዳር ከባቢ ሰላዕ ዳዕሮ ኣቶ መብራህቱ ተኽለ ብግዲኡ ዝትግበር ዘሎ ማእተታዊ ንጥፈታት ከባቢኦም ናብ ሓምላይ ንምቕያር ዝዓለመ ብምዃኑ ንምዕዋቱ ነበርቲ ንዘርእይዎ ዘለዉ ውህደትን ጻዕርን ሞጊሶም ረብሓ ስለ ዘለዎ እዚ ሓምላይ መሬት ኣጸቢቕና ናብ ሓምላይ ክንቅይሮ ዝብል ቴማይ ማለት እዩ እዚ ዝበኻ ከምዚ ክትብሎ ጽናሕኩም ናይ ኩሉ ሰተፈ ይግደፍ ኣላ ሃማድእ ኣላ ምንብባር ኣላ ናይ ኩሉ ስታፌ ስራሕ እዩ ውድ ስራሕ እዩ ዋላ ኣብቲ ስራሕ እውን ከም መራሕቲ ጋንታታት ዳ እምበር እቲ ስራሕ ከማን ድብድሆ ባዕሉ ይትሰብ እዚ ስራሕ እዚ ግበር ድብሎ የለን በርከ ረብሓናቱ ናቱ ጥቕሚ ፈሊጥ እቲ ህዝቢ ኣዝዩ ዝፀቕጠሉነት ስራሕ ማለት እዩ ነቲ ስራሕ ዝከታተሉ ዘለዉ ኣባላት ጨንፈር ሚኒስትሪ ሕርሻ ዞባ ማእከል መንእሰያት ተስፎም ክንፈን ትርሓስ ሃይለን ብወገኖም ዛጊት 680 ሜትር ኪብ ከትርታትን ዛላታትን ከም ዝተሰርሐ ብምንጻር እቲ መደብ ክዕወት ህዝቢ ንዘካይዶ ዘሎ ዕማም ንኢዶም ዕላሙ ከዓኒ መዝሓሊ ዲጋታት ክንብል ከለና ዲጋ ናይ ሰላዕ ዳዕሮ ንኣብነት ኣብዚ ቀረባ እዋን ክጅመር ከም መደብ ተታሒዙ ስለ ዘሎ እዚ ብልዕሊኡ ደሎ ከትርታትን ዛላታትን ነቲ ዝመፅእ ሓመድ ናብቲ ዲጋ ንኸይኣቱ መዝሓሊ ተባሂሉ ኣብኡ ንኽተርፍ ሓመድ ተባሂሉ እዩ ዝስራሕ ዘሎ እዚ ካብ ናይ ዝሓለፈ ዓመት ፍሉይ ዝገብሮ ምናልባሽ ኣቐዲሙ ተጀሚሩ ኣሎ ዋላ ተሳታፊ ናይ ህዝቢ እውን ናይ ባሓቂ ሕጉስ እውት ክብሎ ክእል ምክንያቱ ካብቲ ናይ ዝሓለፈ ዓመታት ክንሪኦም ከለና ብብዝሒ ተሳተፍቲ ንርኢ ኣለና ማለት እዩ ብዚ ዓመት እዚ